ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ዝሓለፈ ቅንያት ብዛዕባ ኣብ 1956 ንሰለስተ ዓመታት ኣብ ቤት ጽሕፈት ውድብ ሕቡራት ሃገራት ኣብ ኤርትራ፣ ከምኡውን ኣብ ንግዳዊ ባንክ ን25 ዓመታት፣ ብድሕሪኡ እውን ን25 ዓመታት ከም ኖታዮ ኮይኖም ዘገልገሉ ክቡር ወላዲና ዶክተር ሃብተጽዮን ተኽለ ብዝምልከት ሓደ ትሕዝቶ ምቕራብና ይዝከር። እንተኾነ ኣብቲ እዋን እቲ ክቡር ኣቦና ዶክተር ሃብተጽዮን ተኽለ ብሰንኪ ዘለዎም ናይ ዕድመ ምድፋእ ከምቲ ዝድለ ክዝክሩን ከዕልሉናን ኣይከኣሉን። ንሎሚ እምበኣር ናብ ቤቶም ዳግማይ ብምምላስ ምስ ክብርቲ በዓልቲ ቤቶም ወይዘሮ ኤልሳ ሞጎስ ከምኡውን ክቡር ውላዶም ኣቶ ቢንያም ሃብተጽዮን ዝተረፈ ዕላል ከነስዕብ ኢና። እሞ መጀመርያ ንዝገበርኩምልና ምቕሉል ኣቀባብላ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። እንቋዕ ደሓን መጻኹም፣ የቐንየልና። ሕራይ። እሞ ከምዚ ክንጠቕሶ ዝጸናሕና እዩ፣ ዝሓለፈ እዋን ምስ ዶክተር ሃብተጽዮን ተኽለ ከምቲ ዝድለ ዕላል ኣየካየድናን። ቅድሚ 25 ዓመታት ኣቢሉ ንዝሰነድዎ ኢና ኣንቢብናሎም። ስለዚ ብሕጽር ዝበለ እምበኣር ሕጂ ምስኦም ዝያዳ ክንላለ ኢና፣ ብመገድኹም ማለት እዩ። ሕራይ ክብርቲ ዴና ወይዘሮ ኤልሳ ሞጎስ፣ መኣስ ኢኹም ተመርዒኹም? ጓል ክንደይ ዓመት ኔርክን ክትምርዓዋ ከለኽን? እንታይ ትዝክራልና? 1957። እወ። ተመርዒና፣ ዝተመርዓናሉ እዋን። 1900? 57። እወ። ጓል ክንደይ ዓመት ኔርክን ሽዑ? ክምርዖ ከለኹ ጓል 16 ዓመት እየ። እወ። እወ፣ ብፍቓድ ስድራይ፣ ሌላ ይነበረና ምስ ዶክተር፣ ብፍቓድ ስድራይ፣ ንሳቶም ስለ ደለይዎ፣ ፍቓዶም ክመልእ ተመርዕየ፣ ግን ብሰላም ሓሊፍና፣ ብሰላም ኢና ኣሕሊፍናዮ። ሕራይ። እንታይ ይሰርሑ ነይሮም ሽዑ ዶክተር? ኣብ ምንታይ ተዋፊሮም ነይሮም? ዶክተር ኣብ ናይ ሳንታ ፋሚልያ ኮሌጅ ተማሂሩ፣ ትምህርቱ ወዲኡ፣ ንመጀመርያ ግዜ ኣብቲ ናይ ሕቡራት መንግስታት ኣብኡ ተቖጺሩ ንሰለስተ ዓመት ሰሪሑ። እወ። ብድሕሪኡ ንሳቶም ክኸዱ ከለዉ ንመንግስቲ ኤርትራ እዚኣቶም ምሳና ተቖጺሮም ዝሰርሑ ነበሩ እዮም እሞ ናባኹም ነሕልፎም ኣለና ኢሎም ኣብ ናይ ፊናንስ ይሰርሕ ነይሩ። እወ። ካብ ናይ ፊናንስ ናብ ናይ ንግድ ባንክ ከዓ ብፈተና ገይሩ ናብኡ ሓሊፉ ንክንደይ ንሓደ ሓሙሽተ ሽዱሽተ ዓመት ሰሪሑ። ካብኡ ከዓ ንሱ ሰሪሑ እውን ኣይኣኸሎን፣ ናይ ኖታዮ ስራሕ ኣውፂኡ፣ ስጋዕ እዚ ሕጂ ናይ ኖታዮ ስራሕ እዩ ዝሰርሕ ነይሩ። ጽቡቕ። ሕራይ። ንስኽን ከ ኣዴና ኤልሳ፣ ተማሂርክን ዶ? ክሳብ ክንደይ በጺሕክን ትኾና? እወ፣ ተማሂረ። እወ። በቲ ቀደም ክሳዕ ሻብዓይ ክፍሊ ምስ ተማሃርኩ፣ ስድራይ ከመርዕዉኒ ስለ ዝደለዩ፣ ትምህርተይ ከይወዳእኩ ተመርዕየ። ጽቡቕ። ሕራይ፣ ከመይ ሓሊፍኩሞ እዚ ኩሉ ጉዕዞ ናይ ሓዳር? ጽቡቕ ሓሊፍናዮ። እወ። ዶክተር ጠባዩ ጽቡቕ እዩ፣ ኣይሰትን እዩ፣ መጻሕፍቲ እዩ ዘንብብ፣ ምሳና ዕላል እውን የብሉን። ስጋዕ እዚ ዕድመ እዚ መጽሓፍ እዩ ዘንብብ። ጽቡቕ ኢና ሓሊፍናዮ። ጽቡቕ ደቅና ኣዕቢና፣ ጽቡቕ ደቅና ምሂርና፣ ኣብዚ ግዜ እዚ በጺሕና። ኣሃ፣ ጽቡቕ። እስከ ኩነታት ትምህርቶም ከ ዘክራልና። ኣብ ባንክ ሰርሑ ነይሮም፣ ኣብ ውድብ ሕቡራት ሃገራት ሰርሑ ነይሮም። ከም ኖታዮ ኮይኖም ከኣ ክሳብ እዚ ሕጂ ብዕድመ ዝደፍኡ ሰርሑ ነይሮም። ብኸመይ እዮም ኣጥርዮሞ እዚ ሞያታት እዚ? እዚ ሞያታት እዚ፣ ሕጂ እዚ ዲግሪ ዝሰቐለሉ፣ ካብ ዓዲ እንግሊዝ ዳምፀ ኮረንቲሰ ድዩ? እዚ ልኢኹ እናምፀ ዶክተር ኣብዚ እዩ ዲግሪ ሰቒሉ። ኣሃ። ሓንቲ መዓልቲ ካብ ትምህርቲ ኣዕሪፉ ኣይፈልጥን እዩ። ሕጂ እውን ድሌት ስራሕ እዩ ዘለዎ። ዋላ ኣብዚ ዕድመ እዚ ሲ ከዕርፍ ኣይደልን እዩ። ስራሕ ዘይከድኩ ንሱ እዩ ተፅዕኖ። እወ። ሕራይ። ክንደይ ገይሮም ኣለዉ ዕድመ ኣብዚ እዋን እዚ? ዶክተር? እወ። 92። 92። እወ። ሕጂ ከመይ ኣሎ? ምናልባት፣ ዝሓለፈ እዋን መጺና ነርና፣ ብዙሕ ዝዘንግዕዎ ነይሮም። መኣስ እዮም ከምዚ ኮይኖም? ማለት ብልክዕ ክዝክሩን ከዕልሉን ኣብ ዘይክእሉሉ ዕድመ በጺሖም ኣለዉ መስለኒ። ሕጂ። እወ፣ እወ። ሕጂ እዛ ዓመት እዚኣ። እዛ ዓመት እዚኣ፣ ብሕማም እውን ስለ ዝወደቐ፣ እቲ ዕላል ገለ ኣብ ዓራት ስለ ዝኾነ፣ ሕጂ ክዝንግዕ ጀሚሩ። ምዝንጋዕ ኣይነበሮን። ክንደይ ወሊድኩም ኣለኹም ማለት እዩ፣ ወይዘሮ ኤልሳ? ሕጂ ሸውዓተ። ሸውዓተ ውላድ? እወ። ኣሃ፣ ጽቡቕ። ሕራይ። እሞ ደቂ ደቂ ደቅኹም ዶ ርኢኹም ኣለኹም? እስከ ከመይ ኣለኹም? እግዚኣብሔር ይመስገን፣ ደቅና ርኢና፣ ደቂ ደቅና ርኢና። ኣሃ። እወ። ደቅና ርኢና፣ ደቂ ደቅና ርኢና። ኣሃ፣ ጽቡቕ፣ ጽቡቕ። ሕራይ እሞ ሕጂ ናብ ኣቶ ቢንያም ክንሰግር። ኣቶ ቢንያም፣ እንታይ ኣሎ ትዕልለና ብዛዕባ ዶክተር ሃብተጽዮን ተኽለ? ብዛዕባ ኣቦኻ ማለት እዩ። ኣነ ኣብ እቲ ዘርከብኩሉ ግዜ፣ ካብ ባንካ ጥሮታ ምስ ወጽኻ ሙሉእ ኢትዮጵያ 25 ዓመት ዕድመይ፣ 25 ዓመት ኣብ ኮመርሻል ባንካ ሰሪሐ፣ 55 ዓመት ገይረ ኢሉ ነዲስ ኣበባ ከይዱ። ድሕሪ ነቲ ናይ ሙሉእ ናይ ኢትዮጵያ ዝነበረ ዶክተር ኣበበ ወርቄ ጥሮታ ክወጽእ ደልየ ምስ በሎ፣ እቲ ኣምሓራይ ሰንቢዱ። እንዴ፣ ኣብዚ ግዜ እዚ ሲ ጥሮታ ክትወጹ? ክንደይ ቆልዑት ኣለኩም? ሸውዓተ። እንታይ ደኣ ክተብልዕዎም ኢኹም? ኖ፣ ኖ፣ ደሓን ኣይደልይን እየ። እምበኣር ካብ ሙሉእ ኢትዮጵያ ብድልየትኩም ስለ ትወጹ ዘለኹም፣ ሰለስተ ሪጋ ጽሒፍኩም ብኢድኩም ኣምጺኹም ጥሮታ ክወጽእ እየ በሉ ኢሉ ይህቦ። ወረቐት ቀዲዱ። እዚ ኸኣ ጽሒፉ ይኸይድ። በሉ ነስመራ ተመለሱ። ካብኡ ጥሮታ ትወጽእ ኢሉ ካብ ሙሉእ ኢትዮጵያ ብድልየቱ ዝወጸ እዚ ጥራይ ኢሉ እቲ ኣምሓራይ ሰንቢዱ ማለት እዩ። ብድሕሪኡ ድሕሪ ኣርባዕተ መዓልቲ ኸኣ ናይ ኖታዮ ፍቓድ መጺእዎ፣ ናይ ኖታዮ ፍቓድ ከፊቱ። ሽዑ ነቲ ስራሕ ሓደሽቲ ኢና ኔርና፣ ኣይንኽእሎን ኢና ኔርና። ኣቶ ኣረጋይ ርእሶም ምስ ግራዝማች ተስፋይ ኖታዮ ዝነበረ ጸዊዕናዮ። ንግሆ ይምህረና፣ ምሸት ምህረና ማለት እዩ። ሓደ 12 ሰራሕተኛ ኔርና። ካብኡ እንዳለመድናዮ ከይድና፣ ነዊሕ ዓመት ማለት እዩ። ሕጂ፣ ኣዚና ካብቲ ቦታ ተፈሊጥና ኣይንፈልጥን። እቶም ኣረጋይ ፔሮ ኣይጽሕፉን እዮም፣ ፔና ገይሮም እውን ኣይሰርሑን እዮም። ኢዶም ፈጥፈጥ እዩ ዝብል፣ ግን እቲ ርእሲ መሊኡ እዩ። ምስ ግራዝማች ተስፋይ ኖታዮ ናቱ ሰራሕተኛ እዮም ነይሮም። ደሓር ነዊሕ ምስ ሰርሑ ንሕና ለሚድናዮ ማለት እዩ። ድሕሪ 17 ዓመት ለሚድናዮ ነዚ ስራሕ እዚ። 17 ዓመት ሓንቲ እዋ። ጽቡቕ። ቅድሚኡ ክመልሰካ ቢንያም፣ ብቐደም ተኸተል ክንከይድ። ዶክተር ሃብተጽዮን መጀመርያ ኣብ 1956 ኣብ ውድብ ሕቡራት ሃገራት ይሰርሑ ነይሮም። እስከ ብዛዕባ እዚ ዕልለና፣ ብኸመይ እዮም ኣትዮሞ እቲ ስራሕ? ከምቲ ዝነግረኒ ዝነበረ ፈተና ገይሩ ካብ ፍላንሳ ኣታ ውሽጢ ሃገር ማለት እዩ። ንሓንቲ ዓመት ምስ ሰርሐ ካብኡ ፍላንሳ፣ እቶም ፍላንሳ ዝነበሩ ኣብዚ ናይ ሕቡራት መንግስታት ሰሪሕና ኢሉ። ቁርቁርብ እየ ዝፈልጦ ነይረ፣ ግን ከምቲ ግምት እየ ዝነግረኩም ዘለኹ። ካብኡ ንኔው ብዝያዳ ዝፈልጦ ናይ ኮመርሻል ባንካ ብዝያዳ ዝፈልጦ እዚ፣ ምስኡ ኣነ ነዊሕ ዓመት ሰሪሐ፣ ሓደ 45 ዓመት ሰሪሐ፣ ንእሽተና ኢና ኣቲና ናብ ስራሕ። ወዲ 20፣ 21 ኣይመልእን እየ ስራሕ ጀሚረ ምስኡ። ሕጂ እቲ ዝበዝሕ ምስኡ ስለ ነበርኩ እዚአን ክፈልጠን እኽእል። እተን ናይ ሕቡራት መንግስታት ግን ንኣሽቱ ነይርና፣ እቲ ብዙሕ ክሳይ ኣይዝክሮን። ሓቂ ዘረባ፣ ኣብታ ናይ ኮመርሻል ባንካ ዝክሮ ነይረ፣ ኣብታ ናይ ኖታያ ምስኡ ሓደ 45 ዓመት ስለ ዝሰራሕኩ፣ ዳርጋ ናቱ ሴክሬታሪ ኢና ነይርና። ለይቲ ምስ መዓልቲ፣ ተስፋዝጊ መሓሪ ዝበሃል ከኣ ነይሩ ወዲ እሞና፣ ተኸስተ ገብረየሱስ፣ ለምለም ተስፋስላሴ፣ ከምዚ እንዳልካ ሓደ 12 ነይርና። እዚአን ኣጸቢቐ ኣብኡ ስለ ነበርኩ ዝክሮ እየ። እቲ ናይ ሕቡራት መንግስታት ግን ንኣሽቱ ነይርና። ሓደ ሓደ ኣብቲ ስራሕ ከኣ ከምዚ ኢልና ንሰርሕ ነይርና፣ ከምዚ ከምዚ ኢሉ ኣይርስዖን እዩ፣ ይነግረና ነይሩ እምበር፣ ዝበዝሕ እቲ ናይ ባንካን እቲ ናይ ናቱ ስራሕን ዝኸፈቶ እየ ዝፈልጥ ነይረ። ኣብ ስራሕ ዘለዎም ተወፋይነት ከመይ ትገልጻልና? ብጣዕሚ ስራሕ ፈቱ። ብጣዕሚ ስራሕ ዝፈቱ። እወ። ደቁ ዝብልዎ፣ "ኣቦይ ሰሪሕካ ኣዕቢኻና ኢኻ። ሕጂ ግዜ ዕርፍትኻ እዩ። እንታይ ደሞ ድዕረፍ? ኣነ እኽእል እየ፣ ክሰርሕ እኽእል እየ።" እዚኣ ነዊሕ ኣብ ኣእምሮኡ ስለ ተሰማዓቶ፣ ምዝንጋዕ ኣምፂእሉ። እዚ እዩ ምዝንጋዕ ኣምፂእሉ። ድልየት ስራሕ ኣለዎ። ድጋ ሕጂ ብስራሕ እዩ ዝዛረብ። ኣሃ፣ እወ፣ ጽቡቕ። በይኑ ብስራሕ ዝዛረብ። ሕራይ ኣቶ ቢንያም፣ ከመይ የዕብዮምኹም እዞም ክቡራት ወለድኹም ዶክተር ሃብተጽዮን ከምኡውን ወይዘሮ ኤልሳ ከም ውሉድ መጠን ከመይ የዕብዮምኹም? ጽቡቕ ኣዕብዮምና። እስካዕ ሕጂ ሰዓት እውን ንለኣኾም ነብሎም ሰልችና ከይብል ዓበይቲ ኢና ዳርጋ 63 64 ዓመት ንኸይድ ኣለና። ከምዚ ቆልዓ ንለኣኾ ንዓ እዚኣ ግበር ንዓ እዚኣ ግበር ብለካ ትደክም ኣይመስሎን እዩ። እንታ ሰብ ተኣኻ ትብል ዘላ ሕጂ ክምሳሕ መፅየስ ንምንታይ ኢኻ ከይድካ እዚ ወረቐት ኣምፅኣ ኢልካኒ ዘይፀንሕ ሰዓት 3 ዘይነምፅኦ ኖ ሕጂ ምፅኣ ይብለካ ብሽክለታ ይብልካ ማኪና ኢልካ ደርገፍገፍ እንዳልካ ከይድካ ተምፅኣ ኣሎ ሽዑ የተንፍስ ማለት እዩ። መዋእሉ ከም ዝተሪኦ ዘላን ተላኢኽናዮ ካልእ ውላዶም ገለበለዮም እንድዒ ዘለኣኹ ኣነ ሪኤ ይፈጥን ግርም ለካ ሕጂ ለሚዱና ኮይኑ እዚኣ ግበር እዚኣ ምፅእ ናይ ከምዚ ነይሩ እኳ ዝኸፈል ከፊልካያ ዶ ብለካ እዋ ኣይከፈልኮን እሞ ከካይደካ እየ ብሓንሳእ ከይድና ክንከፍሎ ብለካ ባ ዓቢ ከለኻ እንታይ ኮንካ ኢኻ ዘይትኣምነኒ ትማሊ እንደ ኢለካ ነይረ ሎሚ ከየኽፈልካያ ሓዲርካ ብለካ ተታሒዝካ ከምዚ ክሳይ ከዓ ከይድካ ትኸፍሎ ንዓኻ ሕፍረካ ማለት እዩ። ብሓንሳእ ንዓና ክንከፍሎ ኢና ናይ ልሺ ናይ ማይ ገለ ብለካ። ሕራይ እሞ ዶክተር ሃብተጽዮን ተኽለ እቲ ዝበዝሕ ዝሰርሕዎን ዘበርከትዎን ኣብ እዋን መግዛእቲ እዩ። ከመይ ሰጊሮሞ? እንታይ ጸገማት ከየጋጥሞም ነይሩ ትብል? ብካቴድራል ተሳሊሙ ገዚኡ እዩ። ካብ ዝውለድሲ ኣነ ከም ዝፈልጦስ ሸውዓተን ፍርኣን ኣትዩ ይፈልጥን እዩ። ሸውዓተን ፍርኣን ኣትዩ ይፈልጥ። ቢንያም እንታይ ትርእየሉ እዚ ግዜ ምሸት እንድዩ እቲ ግዜ ደርጊ እንታይ ትርእየሉ? ኩሎም ወተሃደራት ብረት ሒዞም ይኸዱ እንታይ ኹም ትርእዩሉ? ሰዓት 9 ሰዓት 10 መፂኻ ብለካ እሞ ክዛወር ፀኒሐ ገዛኻ ሸውዓተን ፈረቓን ካብ ዝውለድሲ ደንጉዩ ተባሂሉ ሸውዓተን ፍርኣን ኣይትፈልጥን እዩ። ሽዱሽተን ፍርኣን ካብዛ ካቴድራል ተሳሊሙ ሽዱሽተን ፍርኣን ኣሎ። ንሕና 9 እንድሕር መፂና ስስንብድ ዋይ ክንዓፅዎ ኢና ሊኬቶ ክንገብረሉ ኢና የማን ፀጋም ገለገለ ድሕም ኮይኑ ሰዓት 9 ትምፅ ብለካ ዋላ ሓንቲ ዋላ እዚ ኮብሪፎኮ ናይ ግዜ ደርጊ ዝነበረ ሰዓት 6 ነይሩ ፈለማዩ 7 ነይሩ 9 ነይሩ ድሓር ኣብ 11 ነይሩ ድሓር ፍርቂ ለይቲ ነይሩ። እዚ ኩሉ ነይሮም ዝፈልጥዎ ሓደ ሓደ ምፃልና ዝብሉ ሰባት ኖ ብኡ ኣነ ዝመፃኩ እምበር ማኪና ገይረ 6 እንድሕር ኮይኑ ገዛ ኣለኹ ኢሉ ሽዱሽተን ፍርኣን ኣትዩ ኣሎ። ንሕና ኢና ደንጉና ንመፅእ ማለት እዩ። ኣይፈልጠን እዩ ዋላ ሓንቲ። ሕራይ እሞ መዓስ ኢኻ ንስኻ ምስኦም ክትሰርሕ ጀሚርካ? ኖታዮ ኢኻ ኸዓ ንስኻ መስለኒ። ብኸመይ ኢኻ እቲ ሞያ ማለት ሲ ግድን እዩ ፅልዋ ናቶም እዩ ክኸውን። መዓስ ኢኻ ጀሚርካ? ወዲ ክንደይ ዓመት ኣቢልካ? ወዲ 21 ዓመት እንደ ጀሚረ ድሕሪኡ ሓደ 25 26 ድሕሪ 30 ዓመት ምስ ኣነ ሰሪሐ ክኸውን እየ። 5 ዓመት ባዕሉ ኣብ ገዛ ዝምህረና ነበረ። 25 ዓመት 30 ዓመት ምስ ሰሪሐ። እስከ ትማሊ እውን ገለ ጥቕስ ኣቢልካልና ነርካ፣ ብርዒ ክሳብ ትውድእ ንፅሕፍ ነርና ትብሎ እስኪ። እቲ ስታይ ትቕድም ድራፍት ኢኻ ትገብሮ እቲ ወረቐት ኣብ ኢድካ ድራፍት ጌርካ ተርቅቖ ድሕሪኡ ወይ ብፔና ወይ ከዓ ብፒክ ማለት እዩ። ብድሕሪኡ እንደገና የእምሮኻ ወሲካ ኣብ ታይፕን ኣስፊርካ ጌጋ ከይህልዎ ነቲ ስራሕ ንዑ ምስ ሃብካዮ ንሱ ከዓ ሪኡ ነቲ ስራሕ ይውድኦ ማለት እዩ። ሕጂ ሙሉእ መዓልቲ ቅኒን ክትብል ትውዕል ነርካ። ከምዚ ሕጂ ኮምፒውተራት ሓገዝቲ ናይ ኣእምሮ ዘለዎ ኣይኮነን። ብሓንጎልካን ብኢድካን ብፔናን እዩ። እቲ ፔና ከማን ድሕሪ ነጢብዎ ቀለም ኣብቲ ናይ ርስቲ ክፍሊ ዝነበረ ሓደ ዳኛ ነይሩ፣ ኣብርሃም ጴጥሮስ ዝተባህለ ኣየሕልፈካን እዩ። ካበይ ኣምፂኻ ኣሰራርሓ እዚ ከመይ ጌርካ ሰሪሕካዮ? ፅባሕ ንግሆ እስኻትኩም ምፍራም ኣይትኹኑ፣ ኣነ ተዓሚተ ክምዝግቦ እየ፣ ሕቶ ተመፀ ናትኩም ይብለካ። ልዕሊ ሰለስቲኦም ኖታየ ከዓ እቲ ብርሃን ጴጥሮስ ከዓ ሓደ ሊቅ እዩ። ኣየሕልፈካን እዩ። ሙሉእ መዓልቲ እስካላ እስካላ ክትመላለስ ክትውዕል ሓንቲ ነገር ሓሊፍ ረሲዕዎ እዩ ዝኸውን ኢልካ ሰነድ ናይ መስርሕ ፍቓድ ንምሳሌ እንድሕር ሓቲቱካ ረሲዕዎ እዩ ዝብልካ እንድሕር ንሳ ውዲልካያ ከይድካ ብሓሙሽተ መንገዲ ዘረዳእካ ከምዚ እንዳልና ምስኦምን ምስትም ለሚድናዮ ማለት እዩ። ኣብ ሰለስተ ዓውድታት እዮም ዝሰርሑ ነይሮም። ኣብ ውድብ ሕቡራት ሃገራት ን3 ዓመት ሰሪሖም፣ 25 ዓመት ኣብ ንግዳዊ ባንክ፣ ከምኡውን 25 ዓመት ኖታዮ ኮይኖም። ብፍላይ እዚ ናይ ኣብ ንግዳዊ ባንክ ዝሰርሕሉ ተማሂሮሞ ድዮም? ናይ ንግዲ ትምህርቲ ተማሂሮም ድዮም? ብተመክሮ ድዩ? ብኸመይ እዮም ዝሰርሑ ነይሮም? ኣነ ከም ዝከረኒ፣ ኣነ ደሓን ዝክሮ እየ። ኣብ ትርፊ ግዜኡ ካብ ሰዓት 4 ኣብዚ ዩኒቨርሲቲ ንክልተ ድዩ ሰለስተ ዓመት ብዲፕሎማ ናይ ኣካውንቲን ኣብኡ ወዲኡ። ኣላትኒ ኣብ ቀረባ ግዜ ትሂብኩም ከምፅእ ክእል ኣብኡ ነቲ ንባንካ ዝምልከት ኣሰራርሓ ን3 ዓመት እቶም ባንካ ኣምሂሮሞም። ምኽንያቱ ዝበዝሖ ባንኮ ዲ ሮማ፣ ባንኮ ዲ ናፖሊ፣ ኮመርሻል ባንካ፣ ኣጄያ፣ ኣኩዴቶ፣ ገለ ዝኹሉ ናይ ጢልያን እዩ ነይሩ። ኩሉ ብጀካ እንድዒ ቴሌኮሙኒኬሽን ኣይዝክራን እየ እምበር ኩሉ ናይ ጢልያን ነይሩ። ሽዑ ኣብ ትርፊ ግዜኦም ምስ ኣምሃሩኻ እንደገና ዋላ ካብቲ ናይ ሕሳብ ናይ ባንካ ተማሂርካ እንዳ ሜሎት ሕሳብ ከይትገብር፣ ኣብኡታት ሽዑ እንታይ ይገብሩልካ ነይሮም? ከም ገዛ ተለቂሕካ ንክትሰርሕ ካብቲ ባንክ ከይወፅኻ ከዓ ከምኡታት ከዓ ብሉልካ ነይሩ። ኩሉ እቲ ኣጄያ፣ ኣኩዴቶ፣ እዚ ክስታይ ብሙላይቶም ጸዓዱ ስለ ዝነበረ፣ መብዛሕትኡ ከምዚታት ክስታይ ነይርዎ። ኣብቲ ብተመክሮ ይኾኑ ኮመርሻል ባንክ ዲፕሎማ ኣለዎ ናይ 3 ዓመት ኣብ ኣስመራ ዩኒቨርሲቲ ዝተምሃሩ። ድሓር ከ ናብ ኖታዮ እውን ሰጊሮም። እስከ እዚ ሞያ እዚ ኸ ብኸመይ እዮም ቀሲሞሞ? ንሱ ኸዓ ናይ ሕጊ ትምህርቲ ነይርዎ። ናይ ሕጊ ትምህርቲ ምስ ነበሮ ብድሕሪኡ ናይ ኖታዮ ኸዓ ስራሕ ጀሚሩ። ኣነ ነዊሕ ዓመት ምስ ሰሪሐ ብድሕሪኡ ብዙሕ ዝተፈላለየ ስራሓት ካ ዝሰርሕ ኣብቲ ናይ ኖታዮ ማለት እዩ። እዞም ዝብለካ ከዓ ናይ ኣቦይ ኣረጋይ ከዓ ጠጠው ኢልኩም ካብ ትውዕሉ ምሳና ንበዓል ቢንያም ዘይተምህርዎ ኣብ ትርፊ ግዜኦም ሓደ 10 ዝኾኑ ሰራሕተኛ ኣለዎ እሞ ምስ በሎም ናይ ንግሆ 1 ሰዓት ናይ ምሸት 1 ሰዓት ኣረጋይ ርእሶም ምስ ግራዝማች ተስፋይ ኖታዮ እንዳርኻ ንሶም ከዓ ምሳና ዝሰርሑ ነይሮም። ነቶም ምህሩና ንትምህርቲ እዮም እምበርኮ፣ ክፅሕፉ ኣይክእሉን እዮም። እቲ ርእሲ መሊኡ እዩ። ኣረጋይ ዝወዳደሮ ሰብ የለ። ጢልያን ኣይወዳደሮ ዋላ ሓበሻ ይወዳደሮ እዩ። ሊቅ እቲ ሰብኣይ እቲ ናይ ተፈጥሮ። ሕጂ ኣቦይ ኣረጋይ ካበይ ኢኹም ለሚድኩሞ እቲ ስራሕ? ትምህርቲ ኸ ነይርኩም ተኮስ? ኖ፣ ኖ፣ እዚ ኣይምሰልካ ብትምህርቲ ዝከኣል ስራሕ ኣይኮነን ኢሎም ሓደ መዓልቲ። ብትምህርቲ ይከኣልን እዚ ምስ ተስፋይ ኖታዮ፣ ብልምዲ እየ ለሚደ እምበር ነቲ ተስፋይ ከማን ኣነ መምህር እየ ኢሎም ሓደ መዓልቲ። ዋላ ትምህርቲ ናይ ሕጊ ሃልዩ እኮ ከማን እዚ ፈጥፈጥ እዩ ዘብለካ ከምዚ 380 ኤሌክትሪክ ዝዓስካ ፋዚ። ከምኡታት ጠጠው እዩ ዘብለካ እምበር ኣነ ብልምዲ እየ፣ ብልምዲ እየ ኢሎምኒ። ግን ናይ ብሓቂ ንፊዖም ነይሮም። ኣብዚ ዕዳጋ ሓሙስ ገዝኦም ኣብ ትርፍ ግዜ ሽዑ ማኪና ድሕር ጌርና፣ ማኪና ጌርና ነብፅሖም። 1 ሰዓት ናይ ንግሆ፣ 1 ሰዓት ናይ ምሸት። ልዕሊ 15 ዓመት ምሂሮምና ማለት እዩ። ሕራይ፣ ኣዴና ኤልሳ ኸ ሻብዓይ ክፍሊ ከም ዝበጻሕክን ነጊርክናና። ስራሕ ገለ ፈታትና ዶ ነርክን? ኣይጀመርኩን። ሽዑ ሽዑ ቆልዑ ኣብዚሐ ዶክተር ፈተና ምገበርኩሞ ኣብ ናይ ባንክ ማእተኽ ገለ ዝበለኒ ግዜ እውን ኣሎ። ሽዑ ይእቶ ነይሩ እዩ። ኣይ፣ ሕጅስ ቆልዑ ኣብዚሐ ክርዳእኒ ይክእልን ኢለ ተሪፈ ባዕለይ። ኣይቀጸልኩን ትምህርተይ፣ ኣይሰራሕኩን። ኣብ ምዕባይ ቆልዑ ጥራይ ተወሲንክን። ክንደይ ቋንቋታት ይመልኩ ዶክተር ሃብተጽዮን? ክንደይ ቋንቋታት? ቋንቋ ናይ ጥልያን፣ ጥልያን ኣሎ፣ ኣምሓርኛ፣ እንግሊዝኛ ኣሎ። እንግሊዝ። ካልእ? እንታይ? ክንደይ ቋንቋታት ትኽእሉ? ክንደይ ቋንቋታት ትዛረቡ? ጥልያን፣ እንግሊዝ፣ ካልእ ኸ? ጥልያን፣ እንግሊዝ። ጥልያን፣ እንግሊዝ፣ ፈረንሳ። ኣምሓርኛ? ወይ ከዓ ፈረንሳ። ፈረንሳ። ምስማዕ። ምስማዕ። ወሓቁ እኮ። ስለዚ ኣብ ሓዳር ነዊሕ ዓመታት ኢኹም ነዊሕ ዓመታት ናይ ተጓዒዝኩም። ክትጓረዩ ከለኹም ይኹን፣ ሓደ ሓደ ጸገማት ከጋጥም ከሎ ከመይ ትፈትሕዎ ነይርኩም? ባዕልና ንፈትሖ። ዘይኮረና ኣሎ ድዩ? ከመይ ትፈትሕዎ? ምስ ቁራኹም ዶ ትሓድሩ? ከመይ ንፈትሖ? ንሱ ተበዲሉ። ተጫወትካ እዩ። ባዕሉ እንታይ ሽም ይብል? ከምዚኣሲ ኣነ በዲለ ገለ ይብል። ኣነ ድሕሪ በዲለ ባዕለይ ይበድል ዶ? ዘይምስትን ትምህርቲ ገለ ሓንሳ ሓንሳ ቁጣዕ ይብል እንድዩ። ኣነ ኮራይ ሰዲረ። ዝበዝሕ እዋን፣ ዝበዝሕ እዋን ኣብ ስራሕን ኣብ ጽሑፋትን እዮም ዝጽመዱ ነይሮም። ከመይ ትሪኦ ነርክን ነዚ? ኣንታ ግደፎ ብሓንሳእ ዶ ትብሎ? ዕረፍ ንብለኒ ኢና። ይሓልፈልና ኸውን እዩ። ካብ ዝገርመካሲ፣ ሎሚ 7 ዓመት ኦፕሬሽን ናይ ዓይኒ ገይሩ። ሕጂ መጽሓፍ ከንብብ ጸኒሕና። ሓሊፉ። ሕጂ ሕጂ ቁስሊ ምስቶም ቁሩባት ኣብዚ ዝነበርና ዓይኒ። ብባዕልኻ ኢኻ ከይብሉኻ ብሓኪማት ክትጎድኦ ዓይንኻ ስጋዕ ንብሎ ምስ መጻሕፍቲ ፍቕሪ እዩ ዘለዎ። ሕጂ ኣየኹ የለን ነይሩ። በቃ ለሚድና እንዲና። ጎረባብትና ሲ መብራህቲ ተወሊዑ እንዲና ሓደ። ብሉእ ለይቲ ከጽንዕ ትስእ ኢሉ ንባንኪ ስራሕ ኸይድ። እዋ። ሓሚምኪ ዲኻ ሓዲርኪ? እንታይ ዳ መብራህቲ ተወሊዑ ብላኒ። ኖ፣ ኖ፣ ዶክተር ከጽንዕ እምበር። ድልየት ትምህርቲ ናቱ ሕሉፍ እዩ። ሕራይ፣ ኣቶ ቢንያም፣ እንታይ ኣሎ ትውስኾ ኣብዚ ዝብልኦ ዘለዋ ኣዴና ኤልሳ? ደበይ ተወሊዑ፣ እዋ። ተወሊዑ ሓዲሩ እስከ። ካልእሲ ከጽንዕ። ወላ ሓንቲ እዩ። እዚአን እየን ኣብ ቅድመኹም ይኳረዩ ዶ ወይስ ኖ፣ ኖ። ከመይ እዮም ነይሮም? የለ፣ የለ፣ የለ። ከምዚ ምኩራይ ክትብለካ ከላስ ኣብ 5 ዓመት ሓንቲ መዓልቲ እንድሕር ኮይኑሲ፣ ኣብታ ኣቨሬጅ እንድሕር ኬድካሲ፣ ከም ዘይተኳረየ ርኢና ኣይንፈልጥን። ኣብታ ናቱ ሳሎን ኮፍ ዝብል ሰብ የለን። ምሸት መጻሕፍቲ ኣሎ። መጻሕፍቲ ኣሎ። ቴሌቪዥን ከማን ሓንሳእ ኣይነበረን። ድሓር የጽንዕ፣ ልሸት ወሊዓ ትሓድር። ሕጂ ንሕና ኸዓ ንደቅስ ንኣሽቱ ኢና ነርና። ከምዚ ሰሚዕና ሓንሳእ ኣብ 5 ዓመት እንድሕር ተኳሪኻ እሞ እቲ ኣቨሬጅ ረዮ፣ ዋላ ሓንቲ ይርዳእካ። ካልኣይ እታ 5 ዓመት ክትመጽእ እያ። ዋላ ሓንቲ፣ ዋላ ሓንቲ። ጽቡቕ ኢና ሓሊፍና። ዋላ ካብ ዝውለድ ቢራ ሰትዩ ይፈልጥን እዩ። ኣሃ። ሓደ መዓልቲ ዓዲሞሞ ጠላይ ነይሮም፣ ስዋ ተጸሚኦም ከለና እኮ ኣይሰትን። ናይ ባንካ? ስዋ ተጸሚኦም ኣይሰትን። ከለና እወ። ኣይሰትን። ናይ ባንካ ባንኮ ዲ ናፖሊ ነይሮም ዓዲሞሞ ኣብቲ፣ እዚ ሕጂ ኮሚሽን ኣባይቲ ኮይኑ ዘሎ ጆሊ ሆቴል ዝበሃል ነይሩ። ኣብኡ ዓዲሞሞ ጠላይ ሰለስተ ኮካ ሰትዩ፣ ሰንቢዶም ንሶም። ብቢራ ዘይሰትዩ እሞ፣ ኖ፣ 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 ንስኻትኩም ከማን እቲ ትገብሮ ዘለዎም ሕሪቑኒ፣ ሰለስተ ኮካ ሽዑ ሰትዩ፣ ርእሰይ ሒሙኒ ኢሉ መጺኡ። በቃ፣ ሕጂ ዋላ ንግደት ናይ ገዛና እንድሕር ተገይሩ፣ ስዋ እንድሕር እቲ ኩሉ ቤትሮ ከፊትና ኢና ንሓድር። እንድሕር ኣብቲ መለሊኽ ገለገለ ተደፊኡ። ኣይፈልጦን። ጸልየ፣ ጸልየ ንብል። እዋ። ሽጋራ ምዃ ዘይሕሰብ። ኣይ፣ ኣይሕሰብን። እስከ ምናልባት ካብ ዕድል ክንቦም፣ መስተ ኣይትቐርቡን ኢኹም ነርኩም እምበኣር? መስተ ኣይሰትን። ፍጹም ኣይትቐርብዎን ነርኩም መስተ? መስተ ከምኡ ሽጋራ ኣንጻሩ እየ። ኣሃ። ኣይሰማምዓንን። ደሓር ክቐርቦ ከለኹ ከኣ ኣንጥሸው የብለኒ። ኣሃ። እግዚኣብሔር ይብኩም። ስለዚ ኣይፈትዎን። ኣሃ። እቲ ሰብ፣ ኣነ ቅድም፣ ዓብዪ ሓውን ነይርኒ፣ እንዳ ሽጋራ ዝዓይ። እወ። ኣብ ሞኖፖሊዮ፣ ቀደም። እወ። ቀደም እዩ። ምስኡ ኣብኡ ስራሕ ክጅምር ኢለ ሓሲበ። እወ። ደሓር ሽጋራ ኸዓ ዕድል ይህብዎም ነይሮም ነቶም ሓደ ሓደ። እወ። ገለ ይልቅሕዎም፣ ታዕሽም ገብርዎም፣ ሽጋራ ኸዓ፣ ብኡ የጸግዑሎም ነይሮም እቶም ጸዓዱ ገለ ታዕሽም። ስለዚ ኣብኡ እንተ ቀረብካሲ ሽጋራ ይህቡኻ፣ ሽጋራ ምስ ሃቡኻ ኸዓ ብኡ ትኸይድ። ሕጂ እቲ ሓወይ ዓቢ፣ ሽጋራ ኣይፈልጦን ነይሩ። ካብ ዓዲ ምስ መጻእና፣ ነዚ ክንህቦ ኢሎም ሂቦሞ፣ ኣስሪሖሞም ናብ ሞኖፖሊዮ። ነታ ሽጋራ እንዳሰተየ ከዓ መይቱ። ኣሃ። ኦ፣ ጽቡቕ ዝኽሪ። እወ። ሕራይ እሞ፣ ኣቶ ቢንያም፣ ዶክተር ሃብተጽዮን ብዙሕ ጽሑፋት እዮም ጽሒፎም ዘለዉ፣ ምስ ታሪኽ ኤርትራ ዝተኣሳሰር እዩ እቲ ጽሑፎም። እስከ ብኸመይ ተዓቂቡ ኣሎ? ብመልክዕ መጽሓፍ ዝሰፈረ ኣሎ ድዩ ወይ ብሕጂ? እንታይ ኣሎ ዝተሓስበ ጽሑፋቶም? ኣሎ። ሓደ ሓደ ናይ፣ ከም ዝበልካዮ ናይ ጽሑፍ ናቱ ኣሎ። ሓደ ሓደ እውን ኣብ ኣታ ውሽጢ ሃገር ንሓንቲ ዓመት ክሰርሕ ከሎ ናይ፣ ሓደ ሓደ ናይ ክስታይ ዝገብሮ ናይ ፊናንስ ዘቋቋሞ። ዘቋቋመሉ ነስቤዛታት ዝምልከት። ክንደይ ሽየጥ ገለ ሓንቲ መጽሓፍ ጽሓፍ ኣላ። ሳላ ኣብቲ ስራሕ እንድሕር ከይደ ከምጻልኩም ይኽእል እየ። ብምሉኡ እቲ ኣሰራርሓ ናይ ስቤዛታት ናይ ንግድ። ዝምልከት፣ ናይ ንግድ፣ ናይ ኩሉ ሙሉ ትነግር ሓደ መዓልቲ ዘርኣየኒ ኣላ። ባዕላቶም ኣሕቲሞም ነቲ ሰብ ብኸምዚ ከምዚ ዝነብር ኢሎም ዝገበሮ ንሳ ከምጻልኩም ይኽእል እየ ሓደ መዓልቲ። ኣሃ። ምስ ኣቦይ ወልደኣብ ወልደማርያም እውን፣ ሌላ ነይርዎም መስለኒ። ኣሃ። ወልደኣብ ወልደማርያም። እወ፣ እስኪ። እስኪ። ወልደኣብ ደኣ ቀንዲ ሓደ ካብቶም ዓበይቲ ሰባት ተኣሽሙ እዩ። ብፖለቲካ ዝተመረቐ እዩ። ኣበይ ሌላኹም ነይሩ ኢልኩምኒ ዶክተር? ንሕና እውን ናብኡ ነይርና። እወ። ተኣሽሙ። ወልደኣብ ወልደማርያም ከም ሓደ ዓብዪ ሰብ ኢና ንፈልጦ። ናይ ፖለቲካ ሰብ ኢና ንፈልጦ ወልደኣብ ወልደማርያም። ጽቡቕ። ሕራይ፣ ኣቶ ቢንያም፣ እስኪ ብዛዕባ ኣሕዋትካ ወይዘሮ ኤልሳ እውን ከምኡ፣ ናቶም ዝወሰደ ኣሰሮም ዝሰዓበ ኣሎ ዶ? ንኣብነት ህይወቶም ከም እንሪኦ፣ ከም ዝጠቐስኩሞ እውን ውፉይ ምንባሮም፣ ዝሰርሑ፣ ብስራሕ ጽሙድ እዮም ኩሉ ግዜ። እስኪ ኣብ ደቃትኩም ከ ከመይ ይንጸባረቕ እዚ፣ ኣደ ኤልሳ? እወ፣ ኣብ ደቅና ኸዓ ዳርጋ ኩሎም ትምህርቲ ፈትው እዮም፣ ንፉዓት እዮም። እወ። ሓደ ከምኡ ዝወሰደ ኸዓ ኣብ ዓዲ ጥልያን ኣለና፣ ዮናስ ሃብተጽዮን። እወ፣ እሱ ኸዓ ልክዕ ከም ኣቦኡ ኣይሰትን እዩ። ካብ ትምህርቲ ኸዓ ኣየዕርፍን እዩ። ወላ መርዓቱ ሲ ብኸምኡ ንጸልኦ ነይራ። እዚ ናይ ከምዚ ከምዚ ዘይብሉስ ኣብ መጻሕፍቲ ጥራሕ እንዳድሃበ፣ ናይ ኣቦኡ፣ ኣቦኡ ከምኡ እንዳሓሊፍዎ። ከምዚ ናቱ ህያብ ጌርና ወሲድናዮ፣ ከጽንዕ ከሎ ወይ ክመሃር ከሎ፣ ተቐይምናዮ ንፈልጥን ነቦና። በቃ፣ ንስኻ ከምኡ ጌርካ ሕዝዮ። ስጋዕ እዚ ሕጂ ዕድሙ ንእሽተይ ኣይኮነን፣ ግን ናይ ፓይሎት ትምህርቲ ወዲኡ። እወ፣ በቃ፣ ተድንቖ እያ። እታ በዓልቲ ቤቱ ተድንቖ እያ። ከምኡ ገይሩ ተማሂሩ። እቲ ሓደ እውን ንፉዕ እዩ። ዳንኤል ሃብተጽዮን ከዓ ንፉዕ። ቢንያም እውን ተመክሮ ብናይ ነታ እዩ። በቃ፣ ማዕሮም እዩ። ተማሂርዎ ኣይኮነን። ግን ብልምዲ ቢንያም ከዓ ሰብ የድንቖ እዩ። ወላ ኣብ ክፍለ ሃገር ተኸደ፣ ወላ ኣብ ካታስኮ ተኸደ፣ ንቢንያም ብጣዕሚ እዮም ዘድንቕዎ። እኳ ደኣ ትምህርቲ ካብኡ ወስዱ። እወ። ሕራይ እስከ ኣዴና ኤልሳ፣ ቁሩብ ንድሕሪት ክመልሰክን እየ ሕጂ። ኩነታቶም ከመይ ይመስል ስድራ ቤት እንዳ ዶክተር ሃብተጽዮን፣ እንዳ ሓሙኸን? እንዳ ሓሙና። እወ። እወ፣ እንዳ ሓሙና። ከመይ እዮም ነይሮም ወላዲኦም ወይ ወላዲቶም? ኣቦኡ ንፉዕ። ኣበይ ነይሮም? ዓዲ እዮም ነይሮም። ደሓር ከዓ ከምዚ ናይ ጥልያን ዓስከር ከምኡ ነይሮም። ወላ ኣብ ሓዝሓዝ ደይብልና ዓስከር ስለ ዝነበረ ኣቦ እዩ ድብል። ኣቦ ኣይረከብኩሎን። ኣቦኦም ግን ብጣዕሚ ዋላ እቶም ዓዲ ንፉዕ፣ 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 ንፉዕ። መን ከም ተኽለ እዮም ዝብሎ ነበሩ። ሓማተይ ከዓ ሓንቲ ዓመት እየ ረኪበለን፣ ሰላማዊት ማርያም ለቴሱስ እየን ዝበሃላ። እወ። ዕድል ኣይገበርኩን፣ ክጸንሓ ኣይከኣላን። ኣነ ብዛ ዓመት ዘይረከብኩለን ግን፣ እንደ ማርያም እየን ብሓጺሩ ከምቲ ሰብ ዝብለን ብሓጺሩ። ስድራ ቤቱ፣ እንዳኮታቱ፣ እንዳቦታቱ ሰላማዎት። ንዓይሲ ከም ሰይቲ ወዶም ይሓስቡኒ እዮም። ከም ደቀይ፣ ከም ስድራ ቤተይሲ ንሓመይ ይበልጹኒ እየ ዝብል ኣነ። ዝገርም እዩ። እወ። ኣሕዋት ከለዎም ዶ? ሓንቲ ሓፍቲ ኣላቶ ሕጂ። እወ፣ እቲ ሓደ ሓዉ ተሰዊኡ። እወ። እቶም ዓቢ ሓዉ ብሕማም መይቶም። እቲ ናይ ሽጋራ ሓንቲ ሓፍቲ ኣላቶ። ግደይ ተኽለ። እወ። እወ። ጽቡቕ። እሞ እንታይ ኣሎ ትውስኾ? እወ። ካልእ ሲ እዚኤን እየን። ካልእ። እሞ በዚ ኣጋጣሚ ንኹሎም ዝፈልጥኹም ኣብ ዝተፈላለየ ቦታ ዝርከቡ ደቅኹም ክኾኑ ይኽእሉ፣ ቤተሰብ፣ ስድራ ቤት፣ ንዕኦም እውን ዝቐድም መሳርሕቶም ዝነበሩ ክኾኑ ይኽእሉ። በዚ ኣጋጣሚ ቁጽሪ ሞባይልኩም ክትገልጹሎም፣ ምናልባት ክረኽቡኹም ፍቓደኛታት እንተኾይንኩም። 07 07 16 86 39። ሕጂ በዚኣ ክድውሉ። እወ፣ እወ። ሕራይ፣ እሞ በዚ ኣጋጣሚ ኣዚና ነመስግነኩም። ርሑስ በዓለ ልደትን ሓድሽ ዓመትን ከኣ ንምነ። የቐኔልና።